داكماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبسو موزيك أربالكم مكتالكم نعدم إثيوبيا نابريكس كتسنبر تحدد أب كل تشحن شدشتن بايتو دو حبرات هاجرات أب كتما نيويورك وحبرات منقستات أمريكا حفشاو أخيبو أبز السلاسل اللوزن برأوان هاجرات برازيل روسيا هندن تشاينان بقوني بميستروت أو قديات درجة ركبات شميران كأند علامات ركب أب قلطوف معبال زركبا هاجرات قطوة محبر نمسرات نيرو أب توان أو أمريكا زركب نيو فرتكال جولدن ساشا نتمت أخاب بريك كبل أتأميغو إذن هاجرات بمقصال أب كل تشحن تشعاتن أو روسيا وقعوا أخيبا كايدن أب كل تشحن عسرتن دما ندو أفريقيا بمتصبر إتمت أخاب سمو بوقعي نابريكس كايرو هاجرات بريكس بزيكاب قطبا أم مسرات سلام تستا متحجازن معبالن زعلم خوينو أب كل تشحن حمسان نعلم قطبا كعبل الكبسر حسلو متخابيو هاجرات بريكس بحبر أستات إسران شمونتن تريليون دولار رأس مال كلوان كلو 4 حدن مئتاويت كابز بعلم مالت 3.3 تريليون زو كل 26.7 مئتاويت نعلم مريس شفن كخون كلو 5 أبالات هاجرات بريكس أبالات جوجل إسرائيل جوجل إسرائيل بعلو 19 هاجراتن أوروبا وحبرتن زتأرنفايو إتن هاجرات أرجنتينا، أستراليا، برازيل، كندا، تشاينا، فرنسا، جرمن، هندي، إندونيسيا، إيطاليا، جابان، مكسيكو، دوب كوريا، روسيا، سعود عرب، تركي، بريطانيا حبرات منقستات أمريكانين جوجل إسراء أبشحن 999 كمسرتن كلو بقطبا زعبيا هاجرات نمرقا فاينانسن قطبان علم كلمة ولوطي كتسأل نزلو معبالن متحقازن زقوميو 75 مئتاويت علم لخاو نقدي 600 مئتاويت مريت علم يشفن كاب كلهم متأخبات زعبي جوجل شوعتك خون كلو ناي 300 تريليون دولار رأس مال مالت نير 43 مئتاويت نعلم هابتي 10 مئتاويت نعلم هزبي يتقلل جوجل شوعته هاجرات كندا فرنسا جرمن إيطاليا جابان بريطانيا حبرات منقستات أمريكان حبرت أوروبان يتقلل بريكس بقندو نياب قلطوف معبالة زركبا هاجرات متأخبات كوانت خونه مبزحت أن أبالاتو بفلاي روسيا نايم عرباو على ما كايدا زك أنا قنو بقندو نقجل شوعاتن من قناع زقوما خمز خونه تنتنتي يقلصو بريكس أبزح على فورحي بدرجة منيسترات أبدو أفريقيا أبز قبروا أخيبا متأخبهم كسفحن حدست أبالات هاجرات كتسنبراهم كمون كابتلوا معراب استلاقاق معرب نسلو نقد خلو ناي دولار ناي نقد عبلا لنتن كالإنا ملكتهم تزاريبهم نيروم أبتزرب نمستاف حيالو هاجرات دبلوماسينياتاتن بملآخ أبت متأخب تسنبرالو من قد كناديا ترعين أبت أقات أمي سعود عرب حبرات إمارات عربن إيرانن ناي متسنبر زلوهن دليت قليتن كأتسيلان دما ألجيريا، أرجنتينا، مكسيكو، نيجيريان نابريكس نايم تسنبار دليتن بدبدابي قليت أنيران حج دما إثيوبيا نابت متأخب كتسنبر كم زحاتتت أفنيا منستروس أو قديات تاجر ملس ألم نغازيت إنياتاتا بزهبو مقلتي حبيرو ملس ألم إثيوبيا تغمتاتان محلاو مس علم لخوان ودباتن متأخباتن كتأثر كم زخونت بتوسخي حبيرو إثيوبيا دحر نيجيريا أب أفريقيا بس حزبي أب كلاي درجات سرع كوينا قطبقا بعلم درجة أم بال59 يسرع رئيس مالا دما فرق نايدو أفريقيا 5 خونه يقلت بقطبا أم بال23 تسرع أرجنتينا نايم تنبار طلب دحر مقربا ناي تشاينا دقف كتركبن كلا إثيوبيا جن زاقيت ملسخ تصبيع اتزوهب ملس دما وتاوك خون تثبيت كمزلو تأفنيا منستر قدات وطعي يقلت إثيوبيا حنت خبتن بقطبا بقلطوف كعبات صنحا هاجرات كوينا بسنك أبت هاجر تولي عزنبرة بنخلت عمز قصلو كينات حد كاب عبيت تسنخيلا تسنحلا حج دحر سلام دما داقماي أب عمته كل تشحن إسران سلستن بشوعة ميتاويت كتعبي تثبيتي كبرلا قطبا إثيوبيا 43 بشدش ميتاويت كاب حفشا وأقلقلوت 34 بشومون ميتاويت كاب حرشا إسران حدن بشدش ميتاويت كاب إندستريست مركوسيو حيالو خبز دما بمنقست زونن تكالاتيو
ኢትዮጵያ ኣብ ሕርሻ ብፍላይ ድማ ኣብ ምፍራይ ቡን፣ ዕፉን፣ መሸላ፣ ስገም፣ ዓለባ ስፌት ብጃምላ ዝሽየጥ ብዓበይቲ ኩባንያታት ዓለም ዝውነን ክዳውንትን ጫማታትን ኣብ መጓዓዝያ በቲ ኣብ ኣፍሪቃ ቀዳማይ ደረጃ ሒዙ ዘሎ መንገዲ ኣየር ኢትዮጵያ ከምኡውን ኣብ ዕደና መራኸቢታት ቱሪዝምን ካልእን ደሓን ዝኾነ ኣታዊታት ኣብ ምኽዕባት ትርከብ። ሓያሎ ካብ ህዝቢ ኢትዮጵያ ኣብ ድኽነት ዝነብር እኳ እንተኾነ ኣብ ዝሓለፉ ዓመታት ግን ሓያሎ ዜጋታታ ናብ ዝተመሓየሸ መነባብሮ ተሰጋጊሮም እዮም። ናብ ብሬክስ ይኹን ካልእ ምትእኽኻባት ክትጽንበር እንተኾይና ድማ እቲ ምምሕያሻት ከተዕብዮ ክትግደድ እያ። ዓቃብ ሰላም ውድብ ሕቡራት ሃገራት ካብ ማሊ ክወፅዩ ኣብ ማሊ ክነጥፍ ዝጸንሐ ብሚኑሳማ ዝፍለጥ ዓቃብ ሰላም ውድብ ሕቡራት ሃገራት ኣብ ማሊ ዝነበሮ ተልእኾ ብምውዳእ ኣብ መወዳእታ ናይዚ ዓመት ወርሒ ታሕሳስ ካብቲ ሃገር ጠቕሊሉ ክወፅእ ከም ዝኾነ ተገሊጹ። ዓቃብ ሰላም ውድብ ሕቡራት ሃገራት ካብ ማሊ ክወፅእ ዝወሰነ ብጠለብ መሰጋገሪ መንግስቲ እቲ ሃገር ኮይኑ ባይቶ ጸጥታ ሙሉእ ድምፂ ብምሃብ ኣብ ማሊ ተዋሂብዎ ዝነበረ ናይ ምርጋእ ተልእኾ ክውድእ ወሲኑ። ውድብ ሕቡራት ሃገራት ናብ ማሊ ዓቃብ ሰላም ክልእኽ ዝወሰነ ኣብ 2022 ዕጡቓት ጥዋረግ ንሓያሎ ከባቢታት ሃገር ምስ ተቆጻጸረ እዩ። ክሳብ ዝሓለፈ ጉንበት ድማ 15,200 ኣባላት ጸኒሖሞ። ማሊ ድሕሪ ዝገጠማ ተደጋጋሚ ግብረ ሽበራዊ መጥቃዕትን ወተሃደራዊ ዕልዋ መንግስትን ኣብ ኣዝዩ ዘይተረጋግአ ኩነታት እያ ጸኒሓ። ኣብቲ ሃገር ዓቀብቲ ሰላም ዝለኣኸ ውድብ ሕቡራት ሃገራት ናይ 304 ዓቀብቲ ሰላም መቕተልቲ ከጋጥሞ እንከሎ ተልእኾ ማሊ ድሕሪ ናይ ሊባኖስ ኣብ ዓለም እቲ ዝበኣሰን ሓደገኛን ኮይኑ ጸኒሑ። ኩነታት ማሊ ንምርዳእ ንድሕሪት ምልስ ምባል የድሊ። ኣብ ዝሓለፈ ናይ ልዕሊ 10 ዓመት ዝኸደቶ ከይዲ ነቲ ሃገር ሓሚስዋዩ ክበሃል ድማ ይከኣል። ኣብ 2012 ኣብ ምዕራብ ኣፍሪቃዊት ሃገረ ማሊ ድሕሪ ዝተኻየደ ወተሃደራዊ ዕልዋ መንግስቲ ኣብ 2013 ፕሬዚደንታዊ ምርጫ ተኻይዱ ነይሩ። ኣብቲ ፕሬዚደንታዊ ምርጫ ዝተሳተፈ እሞ ዝተዓወተ ኢብራሂም ቡባከር ከይታ ኣብ ዘስምዖ መደረ ኣንጻር ግብረ ሽበራውያን ዕጡቓት ከም ዝቃለስ፣ ጸጥታ ሃገር ከም ዘውሕዝ፣ ቁጠባዊ ምምሕያሽ ከም ዝገብር፣ ኣንጻር ብልሽውና ከም ዝቃለስ ገሊጹ። ፕሬዚደንት ኢብራሂም ቡባከር ነቲ መግለፂ ዝሃበ ጠንቂ መበቆላዊ ዘይምርጋእ ሃገሩ ብግቡእ ዝተረድአ ይመስል ነይሩ። እንተኾነ 8 ዓመት ሓሊፉ ፕሬዚደንት ኢብራሂም ቡባከር ከይታ ዝኣተዎ መብጻዕታት ከተግብሮም ኣይከኣለን። ብኣንጻሩ ኣብ ማሊ ዝነበረ ቅልውላው እናብኣሰ መጺኡ። ኣብ ገለ ክፋል ሰሜንታ ሃገርን ሳህራን ዓሪዶም ዝርከቡ ሕሉፋት እስላማውያን ዕጡቓት ብቕፅሮም እናተባዝሑ ኣብ ልዕሊ ምምጽኦም ንጸጥታ ሃገር ኣብ ሓደጋ የእትየሞ። ቁጠባ እናተደኸመ ብምምጽኡ መነባብሮ ህዝቢ ካብ ግዜ ናብ ግዜ እናኸፍአ መጺኡ። ብሰበ ስልጣን ዝግበር ብልሽውና እናሰዓረረ ብምምጽኡ ድማ ካብ ቁጥጽር ወፃኢ ኮይኑ እዚ ከምዚ ኢሉ እናሃለወ ክካየድ ዝነበሮ ባይቶኣዊ ምርጫ እናተሰጋገረ ክሳብ መጋቢት 2020 በፂሑ። እዚ ኸይኣከል 3 መዓልቲ ቅድሚ ምርጫ መራሒ ተቃዋሚ ሰልፍን ኣቐዲሙ ሚኒስተር ፋይናንስን ኮይኑ ዘገልገለ ሶሜላ ሲሰ ተጨውዩ ዛጌት ኣበይ ከም ዝኣተወ ኣይተፈልጠን። ኣብ ልዕሊ እዚ 9 ተዓዘብቲ ምርጫን 3 ወተሃደራት መንግስትን ብዕጡቓት ተቐቲሎም። ኣብ ልዕሊ ዜጋታትን ወጻእተኛታትን ዝግበር ጭውያ ብዕጡቓት ወሲኹ። በዚ ምክንያት ጸጥታ ሃገር ኣብ ምልክት ሕቶ ኣትዩ ቁጣዕ ህዝቢ ድማ እናነሃረ መጺኡ። ብኣካይዳ ኢብራሂም ቡባከር ከይታ ዘይተሓጎሰ ህዝቢ ማሊ ለውጢ ክመጽእ ኣለዎ ኢሉ ካብ ምጉርምራም ሓሊፉ ፍርሒ ብምስዓር ብ5 ሰነ 2020 ኣብ ጎደናታት ርእሰ ከተማ ባማኮ ብምውፃእ እቲ ፕሬዚደንትን ዝመርሖ መንግስትን ካብ ስልጣኖም ክወርዱ ዝጠልብ ሰላማዊ ሰልፊ ክካየድ ጀሚሩ። እቲ ሰላማዊ ሰልፍታት ብናህሪ ቀጺሉ። ሓደ ካብ መራሕቲ ሰላማዊ ሰልፍታት ኢማም ማሕሙድ ዴኮ እዩ። ኢማም ማሕሙድ ዴኮ ፖለቲከኛ ከም ዘይኮነን ኣብ ስልጣን ክዲ ባህጊ ከም ዘይብሉን ዝገልጽ እኳ እንተኾነ ኣብታ ሃገር ካብ ፖለቲከኛታት ንላዕሊ ናይ ህዝቢ ተሰማዕነት ኣለዎ። ኢማም ማሕሙድ ዴኮ ኣቐዲሙ ላዕለዋይ ሓላፊ እስላማዊ ቆንስል ማሊ ዝነበረ ኮይኑ ብ5 ሐምለ ምስ ፕሬዚደንት ኢብራሂም ቡባከር ከይታ ተራኺቡ ተዘራሪቡ። ኢማም ማሕሙድ ዴኮ ኣብቲ ጠለብ ህዝቢ ንምቕራብ ብዝብል ዘካየዶ ርክብ እቲ ፕሬዚደንት ዝመርሖ መንግስቲ ብፍቓዱ ካብ ስልጣን ክወርድን ዳግማይ ባይቶኣውን ፕሬዚደንታውን ምርጫ ክካየድ ጠሊቡ። እንተኾነ ፕሬዚደንት ኢብራሂም ጻውዒት ኢማም ዴኮ ነጺጉ። ፕሬዚደንት ኢብራሂም ቡባከር ከይታ ጠለባት ሰልፈኛታት ብምንጻጉ ኢማም ማሕሙድ ዴኮ ዝርከብዎም ንዝሓየለ ሰላማዊ ሰልፍታት ድሕሪ ምጽውዖም ብ11-12 ሐምለ 10,000 ሰልፈኛታት ኣብ ጎደናታት ከተማ ባማኮ ሒዞም ምስ ፖሊስ ኣብ ዝተኻየደ ግጭት ድማ
ፖሊስ ብዝተኮስዎ ጠያይቲ 11 ሰባት ከቐተሉን ከለው 124 ድማ ቆሲሎም እዚ ድማ ነቲ ኩነታት ካብ ዝኸፍአ ናብ ዝበኣሰን ከምርሕ ቀሲብዎ ነገራት ምትህዳእ ገለ ካብ መራሕቲ ቁጠባዊ ማሕበረሰብ ሃገራት ምዕራብ ኣፍሪቃ ኤኮዋስ ማለት ፕሬዚደንታት ጋና ኣይቨሪ ኮስት ኒጀር ናይጀርያን ሰኔጋልን ብ23 ሓምለ ናብ ማሊ ከተማ ባማኮ ብምኻድ ምስ ፕሬዚደንት ሃገርን መራሕቲ ተቃውምቲ ሰልፍታትን ክዘራረቡን ሰላማዊ ፍታሕ ከናድዩኳ እንተፈተኑ ኣይሰለጦምን ድሕርዚ ኣብ ሰነ 5 ብምጅማሩ ምንቅስቃስ ሰነ 5 ግንባር ሓርበኛታት ዝተሰመየ አንጻር መንግስቲ ዝግበር ዝነበረ ሰልፍታት እናሓያለ ኣብ ዝመጸሉ ዝነበረ እዋን ዝሓለፈ ሰሙን 18 ነሓሰ ናይ ንኮ ብታንክታትን ድሩዓት መካይንን ዝተሰነየ ሰራዊት ማሊ ካቲ ካብ ዝተባሃለት ዓዲ ብምብጋስ ናብ ከተማ ባማኮ ምሪሖም ሰራዊት ነታ ከተማ ንምቁፅጻር ግዜ ወሰደሎምን ኣዝዩ ውሕድ ግብረ መልሲ ከጋጥሞም ከሎ ብዙሕ ናይ ተኽሲ ምልውዋጥ ኣብ ዘይተረኣየሉ ነታ ከተማ ተቆጻጺሮማ እቲ ብኮሎኔላት ዝተመርሐ ሰራዊት መጀመርታ ንሚኒስተር ፋይናንስ ቀጺሉን ላዕለዋይ ኣዛዚ ሰራዊት ምክልኻልን ኣፈኛ ባይቶን ኣብ ትሕቲ ቀይዲ እትዮሞ ኣብዚ መስርሕ ቀዳማይ ሚኒስተር ቦቡሲሰ ንዝርርብ እኳ እንተጸውዐ ሰራዊት ገስጋሶም ብምቕጻል ነቲ ቀዳማይ ሚኒስተርን ፕሬዚደንት ኢብራሂም ቡባከርን ኣብ ትሕቲ ቀይዲ ብምእታው ወተሃደራዊ ዕልዋ መንግስቲ ኣካይዶም ቀጺሉ ፕሬዚደንት ኢብራሂም ቡባከር ኣብ ትሕቲ ቀይዲ ኣትዩ ኣብ ዘለወሉ ኣብ ስልጣን ንኽቕጽል መታን ደም ክፈስስ ኣይደልን እየ ብምባል ብዘይ ዝኾነ ክርክር ካብ ስልጣኑ ከም ዝእለ ክገልጽ እንከሎ ንሱ ዝመርሖ ዝነበረ መንግስትን ባይቶን ድማ ኣፍሪስዎ ሰራዊት ማሊ ነቲ ዘካየድዎ ዕልዋ መንግስቲ ከም ዘይኮነ እንታይ ደኣ ነቲ ብህዝቢ ክካየድ ዝወርሐ ሰላማዊ ሰልፍታት ኣብ መፈጸምትኡ ንምብጻሕ ዝተወስደ ስግምቱ ምዃኑ ገሊጹ ህዝቢ ብወገኑ ኣብ ጎደናታት ብምውጻእ ሓጎሱ ክገልጽ እንከሎ ነቲ ዕልዋ መንግስቲ ሙሉእ ደገፍ ሂቡ እንተኾነ ህዝቢ ማሊ ነቲ ዕልዋ ደጊፍዎ እኳ እንተሃለወ እቲ ፍጻሜ ብቁጠባዊ ማሕበረሰብ ሃገራት ምዕራብ ኣፍሪቃ ኤኮዋስ ሕብረት ኣፍሪቃ ኤውሮጳዊ ሕብረትን ውድብ ሕብራት ሃገራትን ካብ ሃገራት ድማ ፈረንሳን ሕብራት መንግስታት ኣሜሪካን ብትሪ ተኾኒኑ ሕብረት ኣፍሪቃ ብመንገዲ ትዊተር ኣብ ዘውፅኦ መግለጺ ነቲ ዕልዋ መንግስቲ ብምዃናን ዘይቀዋማዊ ክብል ገሊጽዎ ኣብ ትሕቲ ቀይዲ ዝርከቡ ሰበስልጣን መንግስቲ ብህጹጽ ክፍትሑን ምምሕዳር ተሃገር ኣብ ዝቐልጠፈ ናብ ሲቪል ክርከብ ድማ ጸዊዑ እቲ ሰራዊት ነቲ ጠለባት ክሳብ ዘየማልአ ድማ ማሊ ካብ ኣባልነት ሕብረት ኣፍሪቃ ተወንዚፋ ባይቶ ጸጥታ ውድብ ሕብራት ሃገራት ብወገኑ ተመሳሳሊ ጻውዒት ብምግባር ወተሃደራት ብዘይወዓል ሕደር ናብ ማዓስከራቶም ክምለሱ ኣጠንቂቑ ኤኳስ ብወገኑ ብዘይ ሕጋዊ ግባብ ዝተቐየዱ ሰበስልጣን ተፈቲሖም ዳግማይ ስልጣኖም ክርከቡ ክጽውዕ እንከሎ እዚ ክሳብ ዝግበር ኣብ ልዕሊ ማሊ ቁጠባዊ እገዳ ብምእዋጅ ናብታ ሃገር ብኣየርን መሬትን ዝግበር መጓዓዝያ ደው ከም ዘብል ገሊጹ ፈረንሳን ሕብራት መንግስታት ኣሜሪካን ብወገነን ነቲ ናይ ኤኳስ መግለጺ ብምድጋፍ ምምሕዳር መንግስቲ ኣብ ዝቐልጠፈ ግዜ ናብ ሲቪል ክምለስ ክጽዋዕ እንከለዋ ሕብራት መንግስታት ኣሜሪካ ብተወሳኺ ንማለት ትህባ ዝነበረት ወተሃደራዊ ሓገዝ ደው ከም ዘበለት ኣፍሊጣ ቁጠባዊ ማሕበረሰብ ሃገራት ምዕራብ ኣፍሪቃ ኤኮዋስ ኩነታት ኣባል ሃገር ዝኾነት ማሊ ንምርጋእ ብፕሬዚደንት ናይጀርያ ነበር ጉድላክ ጆናታን ዝምራሕ ልኡኽ ናብቲ ሃገር እኳ እንተሰደደ ኣይሰለጦን ምስ ኤኳስ ድሕሪ ዝተገብረ ዝርብ ኣፈኛ ዕልዋ ዘካየደ ሰራዊት ኮሎኔል እስማዒል ዋጉ ንሮይተርስ ኣብ ዝሃቦ ቃል ፕሬዚደንት ነበር ኢብራሂም ቡባከር ኮይታ ናብ ስልጣን ዳግማይ ክምለስ ኢልካ ከም ዘይሕሰብ ክገልጽ እንከሎ መጻኢ ማሊ ብህዝቢ ማሊ ከም ዝውሰን ነቲ ሃገር ተቆጻጺሩ ዘሎ ሰራዊት ድማ ኣብ ዝቐልጠፈ እዋን ምርጫ ብምክያድ ስልጣን ብህዝቢ ናብ ዝተመርጹ መራሕቲ ከም ዘመሓላልፍ ቃል ኣትዩ እቲ ኣፈኛ ብተወሳኺ ስልጣን ሒዙ ዘሎ ሰራዊት ኣብ ማሊ ምርጫ ክሳብ ዝካየድ ንሰለስተ ዓመት ዝጸንሕ መሰጋገር መንግስቲ ክህሉ ከም ዝኽእል ሓቢሩ ማሊ ኣብ 1960 ካብ ገዛኢታ ዝነበረት ፈረንሳ ናጽነታ ተጎናጺፋ ከም ሃገር ካብ እትቐውም ንድሓር ሕጂ ንራብዓይ ግዜኡ ወተሃደራዊ ዕልዋ መንግስቲ ዝካየደላ ዘሎ እንተኾነ እቲ ሃገር ተደጋጋሚ ዕልዋ መንግስቲ ካየደላ ደኣ እምበር ካብ 2012 ንድሓር ኣትሒዙ ዘጋጠማ ቅልውላው ኣብ ታሪኻ ዝበኣሰዩ ማሊ ጂኦግራፊካዊ ኣቀማምጣኣ ኣብ ክልተ ዝተፈላለየ ክሊማዊ ፍልልይ ዘለዎ ማለት ደቡባዊ ክፋላ ኣብ ከባቢ ፈለግ ኒጀር ዝርከብ ኣብ ልዕሊ ምዃኑ ትሮፒካዊ ዝናብ ዝረክብ ልሙዕ መሬት ሰሜናዊ ክፋላ ኣብ ሳሕሊ ሳሕራ ኮይኑ ድሩቕን እኹል ማይ ዘይብሉን ከባቢ እዩ ደቡባዊ ክፋል ብቐጠልያ ማሊ ክፍለጥ እንከሎ 90% ካብ ጠቕላላ ህዝቢ ማሊ ዝቕመጦ
بامبارا فلاني سنفو مالينكن كالا حيالو أب حرشا زمركوسو تسلمت أفريقاويان بهيراتن قبيلاتاتن زغمتو كخونن كلو سميناو كفالا دما سبق ساقماوين أهزاب توارق كمون نؤس كفال يعرابن ينبرو ኣብ ሰሜናዊ ክፋል ተሃገር ዝርከቡ ጥዋረግ ንዝተናውሐ ግዜ ካብ ማእከላይ መንግስቲ ኣቐልቦ ከም ዘይረኽቡን ዘብኦም ካብ ምዕባለ ትሕተ ቅርፂ ከም እተገለለን ኣብ መነባብሮኦም ዝኾነ ምምሕያሽ ከም ዘይተገብረሎም ኩሉ ግዜ ምስመረሩ እዮም ናይ ሳበቕ ሳግም ቅድመ መነባብሮ ዝኽተሉ ጥዋረግ ኣብ ሰፊሕ መሬት ሳልሳራ ካብን ናብን እናተመላለሱ እዮም መነባብሮኦም ዘካይዱ ገለ ኣባላት ሕብረተሰብ ጥዋረግ ድማ ናብ ሊብያ ብምኻድ ወተሃደራት ኮይኖም ክኽተቡን ከለዉ أمونات عساكر مراحل ليبيا نبر معمر قذافي كخونو بقيام نيروم قال دما قذافة أموم سقات أمو كحجز ويلوم ناب ليبيا الصقور نيروم انتقنا أبكل التشحن عسرت حدا معمر قذافي كابسلت أنو دحرم إلايو عسرت تشحات قبوء تهدرا وتعليم زوصدون بغبيدن فوكيسن ملو أطوار زعاتقون طوارق نابسي مناو كفال مالي تماليسوم عيد أنحن عتقات وارق من قصقاص حرنت أزاود زبل قجلة بمصرات سمينا وكفال مالي حراب موطأ نايقزا رسوم هاجر أزاود كمسرتو من قصقاص جميروم نزن متكبر أبتكبابي دروك من قصقاصو مش جميروم زنبارو إسلاماو من قصقاص أزاود القاعدة المغرب أنصار دين كالوت مزبهالو عتقات قجلتات بموهاد أبلعلي سراويت مالي سفيح متكعتي جميروم سراويت مالي مس سراويت وارغن تحابرتن كودادرن كلو ازيدخم اخولات وار زينبرو ناي موقع مورال زيت راينيرو እዚ ዘይተዋሕጠሉ ሰራዊት ማሊ እቲ ዘርእዮ ድኽመት ዘይምዕሩይ ምሕደራ መንግስቲ ዘኸትሎ እዩ ብምባል ብ21 መጋቢት 2012 ወተሃደራዊ ዕልዋ መንግስቲ ብምክያድ ንፕሬዚደንት አማዱ ቱማኒ ቶሬ ካብ ስልጣን ዓሊዎ ኣይጸንሑን ዕጡቃት ጥዋረግ ንዝሰፍሐ ሰሜናዊ ክፋል ማሊ ብምቆጻር ብ6 ሚያዝያ 2012 ንሰሜናዊ ክፋል ማሊ ኣዛወድ ዝብል ሽም ብምጥማቕ ነፃ ሃገር ኣዛወድ ኣዊጆም ኩነታት ብቕልጡፍ ይቀያየር ብምንባሩ ድሕሪ ምእዋጅ ሃገር ኣዛወድ ኣብ ልዕሊ መንግስቲ ዕልዋ ዘካየዱ ሰራዊት ኣብ ተመሳሳሊ መዓልቲ ስልጣን ናብ ሲቪላዊ መሰጋገሪ መንግስቲ ከሰጋግሩ ተሰማሚዖም እንተኾነ ሃገር ኣዛወድ ዝኣወጁ ዕጡቃት ምንቅስቃስ ሓርነት ኣዛወድን ኣንሳርዲንን እቶም ሓደ ሓውሲ ዓለማዊ መንግስቲ እቶም ካልእ ድማ ሙሉእ ሕጊ ሸሪዓ እትኽተል ሃገር ክምስርቱን ክኽተሉ ብምምራጾም ኣብ መንጎ ክልቲኦም ግጭት ተላዒሉ ከም ሳዕቤኑ ምንቅስቃስ ሓርነት ኣዛወድ ምስ መንግስቲ ክዘራረቡ ክውስኑን ከለዉ ኣንሳርዲን ድማ መጥቃዕቲ ብምቕጻል ተወሰኽቲ ከተማታት ብምሓዝ ናብ ከተማ ባማኮ ተቀራሪቦም ገስካስ አንሳርዲን ዘስግአ ፈረንሳ ምስ ኤኳስን ጎረባብቲ ሃገራትን ብምውሃድ ብምትሕብባር ውድብ ሕብራት ሃገራት ሰራዊት እናማልሊ ኢኸን ኣብ ልዕሊ ጥቃት ኩናት ብምኽፋድ ድማ ኣብ ውሽጢ ወርሒ መብዛሕትኡ ብዕጡቃት ተታሒዙ ዝነበረ መሬት ከምልሶ ኽኢለን ኣብቲ ኩናት ፈረንሳ 14,000 ወተሃደራት ልኢኻ ነይራ ኣብ 2013 ፕሬዚደንታዊ ምርጫ ተኻይዱ ድማ እዚ ኣብዚ እዋን እዚ ካብ ስልጣን ተዓልዩ ዘሎ ፕሬዚደንት ኢብራሂም ቡባከር ኬይታ ናብ ስልጣን ደይቡ ማሊ ካብ 2012 ንድሓር ከይተረጋገአት ብምጽናሓ ዕጡቃት ጉጅለታት እውን ዛጊት ኣብ ጁባታት ሰሜናዊ ክፋል ምድረ በዳ ማሊ ሰፊሮም ሓሓሊፎም መጥቃዕቲ ይገብሩ ብምዃኖም እቲ ሃገር ናብ ናይ 2012 ኩነታት ከይትምለስ ስጋት ከም ዘሎ ተዓዘብቲ ይገልጹ በተኣማለ ኣጋጢሙ ዘሎ ዝተናውሐ ቅልውላው 374,000 ሰባት ካብ ቤት ንብረቶም ተመዛቢሎም ግዳያት ስደትን ውሽጣዊ ምዝባልን ክኾኑን ከለዉ ሓያሎ ድማ ተቐቲሎም ኣብ ቲምቡክቱ ዝርከብ ዝነበረ 10 ዓመታት ዝተዓቀበ እስላማዊ ቅርስታት ድማ ብዕጡቃት ዓንዩ 19 ሚልዮን ህዝቢ እትውንን ኣፍ ደገ ባሕሪ ዘይብላ ምዕራብ ኣፍሪቃዊት ማሊ ኣብ 1960 ገዛኢታ ካብ ዝነበረት ፈረንሳ ነፃ ካብ እትወፅእ ኣብ 1968 1991 2012 ከምኡውን ሕጂ ንራብዓይ ግዜኣ ወተሃደራዊ ዕልዋ መንግስቲ ካይደላ ኣሎ ድሕሪዚ ኣቐዲሙ ዝተጠቕሰ ኩነታት ይምበኣር ዓቃብ ሰላም ውድብ ሕብራት ሃገራት ኣብ 2013 ናብ ማሊ ተላኢኹ ነይሩ እቲ ሃገር ከይተረጋገአት ድማ ሓዲግዋ ክወፅእ ይግደድ ኣሎ ኣቐዲማ ፈረንሳ 15,000 ዝግመት ወተሃደራታ ሙሉእ ብሙሉእ ካብ ማሊ ስሒባያ ሕጂ ድማ ዓቃብ ሰላም ጠቕሊሉ ይወፅእ ብምህላው መጻኢ ግብረ ሽብራዊ መጥቃዕትታት ሃገር መሊሱ ከይብእስ ስጋት ኣሎ
ኣብ ማሊ ዝንቀሳቐሱ ግብረ ሽበራውያን ሓይልታት እናተጫጭሑ ክመጹ ብምጽንሖም ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተርዝ ነቲ ኣብ ዝሓለፈ ወርሒ ሰነ ውዕል ናይ መልእኽቲ ዘብቅዐ ዓቃብ ሰላም ጸኒሕቱ ብሓደ ዓመት ክናዋሕ ጸዊዑ ነይሩ። እንተኾነ ወተሃደራውያን መራሕቲ ማሊ ነቲ ናይ ምንዋሕ መደብ ስለ ዘይተቐበልዎ እቲ ተልእኾ ከምቲ ዝድለ ፍረ ኸይረኸበ ድሕሪ ናይ 10 ዓመት ጸኒሒት ኣቑሑቱ ክጥርንፍ ተገዲዱሎ። ማሊ ኣብ ክንዲ ፈረንሳን ውድብ ሕብራት ሃገራትን ንሩስያውያን ዕሱባት ዕጡቓት ዋግነር ከም ተቐድሚው ብርኡይ ዝግለጽ ዘሎ። ኣብ ለካቲት 2022 ሰራዊት ማሊ ምስ ዕጡቓት ዋግነር ብምውሃድ ብሽም ግብረ ሽበራ 500 ሰላማውያን ሰባት ከም ዝቐተሉ ውድብ ሕብራት ሃገራት ከሲሱ ነይሩ። እንተኾነ ዝክሲ ብኽልቲኦም ወገናት ክንጸግን ከሎ ምስቲ ውድብ ኣብ ምስሓብ ኣትዎም ጸኒሑ።